كبرات سمعتنا كما حضركم كما كانهم لومي قدام علت اسران شمنتن لكاتيت كلتش عن اسران شدشتانيو ازي راديو ارترايو راديو ارترا قدام كل غزي خاص ساعه 10 حدا كسب ساعه 10 تغلطه بفراش راديو بقوانقه تግርኛ فنو Freies Radio für Stuttgart, Radio Ertraf von Freies Radio Stuttgart, sendet jeden Samstag von 11 Uhr bis 12 Uhr auf Tigrinya Sprache. كرة سمعتنا كما حضركم كما كان يوم لومي قدام لت 28 كلتشحن 26 مدبات حيزه قريبه لهم مدب عربي تسفاي تخلئه مجمري ارس زينا خوخا قداسن وانا وزولكم مدبات حيزه قريبه لهم هون كاتاتولو بخبري يعدم نوتهادراو مريتن مغلصن ملس هيبو مقنجاو قالات وكيل ጉጅለ ህግደፍ አነዋሪ ግፍዒ ኣብ ልዕሊ ኤርትራውያን ትካል روبرت اب ጉዳይ ኤርትራን ኢትዮጵያን ጉጅለ ህግደፍ ኒቱበርናጂ ኮኒኑ ዜና ብዝርዝር ወታደራዊ ምርኢትን መግለጽን መልሲቡ ኢትዮጵያ ኣብ ልዕሊ ጎረባብታ ወታደራዊ ምፍርራሕ ተካይዳላ ክትብል ኤርትራ ወቂሳ ኣስመራ ነቲ ኣብ ዝሓለፈ ሰሙን ብወገን ኣዲስ ኣበባ ዝተኻየደ ወታደራዊ ምርኢትን ኣብቲ ኣጋጣሚ ዝቐረበ መግለጺ ሰበስልጣን እታ ሃገርን ኣብ ዝሃበቶ ምላሽ ቁሉዕ ምጥሓስ ልዕላውነትን ግዝኣታዊ ሓድነትን ጎረቤታን ጎረባብታን ኢላ ሚኒስተር ዜና የማነ ገብረ መስቀል ኣብ ዝሃቦ ግብረ መልሲ እቲ ቀዳማይ ሚኒስተር ኢትዮጵያ ዝሃቦ መግለጺ መርዛምን ተኽታኹን እዩ ክብል ገሊጽዎ አብይ አሕመድ ብ22 ለካቲት ኣብ ዘስምዖ መደረ ሃገሩ ንወተሃደራዊ ዓቕማ ካብ ልምምድ ምድሪ ናብ ልምምድ ባሕሪ ከም ዘሰጋገረቶን ካብ ሶማሊያ ክሳብ ወደብ ምጽዋዕ ኤርትራ ንዝዝርጋሕ ዞባዊ ገማግም ቀይሕ ባሕሪ ክትሕሉን ሙኻና ተዛሪቡ ነይሩ አብይ አሕመድ ኣብ ክልል ሲዳማ ከተማ ሐዋሳ ንመበል 65 ዓመት ኣብ ዝተባዕለ ፍሉይ እዝ ስርሒታት ኢትዮጵያ ብካሚካዝ ድሮን ዕርድታት ክድምስስ ዝኽእል ፍሉይ ሓይሊ ከም ዝሃነፀት እውን ይጠቂሱ ኣብ መንጎ ኢትዮጵያን ኤርትራን ብሰንኪ ስርዓት ብልጽግናን ብተደጋጋሚ ተቕርቦ ዘላ ሕቶ ልዕላውነት ኣፍ ደገ ባሕሪ ወጥሪ ዓሲሉሉ ኣብ ዘሎ ከምኡውን ኣብ መንጎ መንግስቲ ፌደራልን ህዝባዊ ወያነ ሓርነት ትግራይን ወጥሪ ኣብ ዝዓበየሉን እዩ እቲ ዳርባ ቃላት ዝቕጽል ዘሎ ተልእኾና ኩናት ዘወግድን ኩናት ዝውድእን ፍሉይ ሓይሊ ምህናፅ እዩ ኢትዮጵያ ኣይተደፍረትን ኣይክትድፈርን እያ ድሕሪ ምባሉ ወተሃደራዊ ምድላዋትና ንሃገራት ዞባና ድጋፍን ዋልታን ንምዃን ቀርኒ ኣፍሪቃ ብሓፈሻ ከዓ ኣብ ኣፍሪቃ ሰላምን ብልጽግናን ምርጋጽ እዩ ነዚ ንምትግባር ከዓ ነቲ ወተሃደራዊ ስልጠና ካብ መሬት ናብ ባሕሪ ኣሰጋጊርና ኣለና ክብል መጠንቀቕታ ዘለዎ መደረ ሂቡ አብይ አሕመድ ንህሉ ኩነታት ንሱ ንዝመርሓ ኢትዮጵያ ብቁጠባዊ ይኹን ፖለቲካውን ንጸጥታውን ዝከታተል ግን በንጻሩ እዩ ዝግለጽ ሚኒስተር ዜና ጉጅለ ህግደፍ የማነ ገብረ መስቀል ኣብቲ ቢኤክስ ዝሃቦ ምላሽ ጸጥታ ቀይሕ ባሕሪ ናይ ምውሓስ ሓላፍነት ጉዳይ ናይተን ኣብ ወሰናስኑ ዘለዋ ሃገራት እዩ ኢሉ መግለጺ አብይ አሕመድ ምስቲ ቅድሚ 2 ዓመት ፕሬሲደንት ክልል ኦሮሚያ ሽመልስ ኣብዲሳ ኣብ ዝመጽእ ዓመት በዓል ኢሬቻ ኣብ ቀይሕ ባሕሪ ዓሰብ ከነውዕሎ ኢና ዝበሎ ዝመሳሰል ምዃኑ የማነ ገብረ መስቀል ኣመሳሲልዎ ከም ሓቂ እውን መቐጸልታ እዩ ዝመስል ዝብል እውን ኣይተሳእኑን መሪር እኳ እንተኾነ ዘይርጉእ ዓለማዊ ኩነታትን እናዕበየ ዝኸይድ ዘሎ ተሃዋፅን ጉልባብ ብምግባር ሰልፊ ብልጽግና ዓለምለኻዊ ሕግታት ፊን ከም ዝበሎ ክትሕስ ፍጹም ፍቓድ ከም ዘለዎ እዩ ዝኣምን ዝበለ የማነ ከምኡ ስለ ዝኾነ ከዓ እዩ ድልየቱ በዞም ሓደገኛ ተግባራት ጎነፅን ዘይምርግጋእን ንገዛእ ርእሱ ከርዊ ዝሰርሕ ዘሎ ሸሓኒ ኣብ ኢዱ ሒዙ ድጎማ ዓለምለኻዊ ማዕከን ገንዘብ IMF ከምኡውን ካልኦት ለገሲ እናተጸበየ ድማ ኢሉ የማነ ገብረ መስቀል ንአብይ አሕመድ ቅድሚ ሒደት ዓመታት ብልጽግናን ጉጅለ ህግደፍን ዝነበሮም ጥቡቕ ሽርክና ሓርፊፉ ናብ ምትፍናን ኣብ ዝሰገረሉ ዘሎ እዋን ሰፊሕ ወተሃደራዊ ስልጠናታት ኣብ መሃብን ምሕያል ዕጥቅን ተጸሚዳ ከም እትርከብ ኢትዮጵያ ብዝተፈላለዩ ጸብጸባት ይሕብሩ አብይ አሕመድ እውን ዝምድረሉ
ዝምድረሉ እዩ እቲ ኩነታት ነዘን ብተደጋጋሚ ክዳመያ ዝጸንሓ ድኻታት ሃገራት ናብ ዳግማይ ቀዛፊ ኩናት ከየምርሓን ዓብይ ስግኣት ፈጢሩ ይርከብ ኣብቲ ዞባ ጽልዋ ኣብ ምፍጣር ዝርከባ ሃገራት ወጻኢ እውን ነቲ ወጥርታት ኣብ ምዕራግ ግደ ይጻወታ ከም ዘለዋ ይዝግለጽ ኣብ መንጎ ስዑድ ዓረብን ሕብራት ኢማራት ዓረብን ዝቕጽል ዘሎ ወጥሪ ናብ ኢትዮጵያ ኤርትራ ሶማልያ ሱዳን ጅቡትን ክምጠጥ ተኽእሎ ከም ዘለዎ ተንተንቲ ናይቲ ከባቢ ይመልክቱ እስራኤል ነታ ባዕላ ናጽነታ ዝኣወጀት ሶማሊላንድ ዝሃበቶ ሃንደበታዊ ኣፍልጦ ሃገርነት ከምኡውን ጉዳይ ናይታ ኣብቲ ዞባ ዘለዋ ጽልዋ እትስፍሕ ዘላ ቱርኪ ሓይልታት ወጻኢ ኣብቲ ዞባ ዘለዎም ምትእትታው ዘነጽር እዩ ምቅንጃው ቃላት ወኪል ጉጅለ ህግደፍ ብመንገዲ ሚኒስተር ጉዳያት ወጻኢ ዑስማን ሳልሕ ኣቢሉ ኣብ መበል 61 ዋዕላ ሰብኣዊ መሰላት ጀነቫ ዝተረኽበ ወኪል ጉጅለ ህግደፍ ዓለማዊ ስርዓት ኣብ ሓደጋ ምእታው ገሊጹ መበል 61 ዙር ዋዕላ ባይቶ ሰብኣዊ መሰላት ውድብ ሕብራት ሃገራት ብ24 ለካቲት 2026 ዓ.ም ፈረንጂ ኣብ ጀነቫ ንዝተኻየደ ንጉጅለ ህግደፍ ወኪሉ ኣብቲ ዋዕላ ዝተረኽበ ዑስማን ሳልሕ ኣብ ዘስምዖ መደረ ዓለም ለኻዊ ስርዓት ኣብ ትሕቲ ከቢድ ጸቕጢ ምህላውን ሕብራት ሃገራት እውን ነቲ ዝተዋህቦ ተልእኾ ብግቡእ ይፍጽም ከም ዘየለን ገሊጹ ሚኒስተር ዑስማን ኣብ መግለጺኡ ባይቶ ሰብኣዊ መሰላት ሕብራት ሃገራትን ካብ ዝተመስረተሉ ዓለማዊ መትከላት ወፂኡ ንጸቢብ ፖለቲካዊ ረብሓታት መሳርሒ ይኸውን ምህላውን እዚ ከዓ ነቲ ኣብ መንጎ ሃገራት ዝጸንሐ እምነት የዳኽሞ ምህላው ድሕሪ ምጥቃሱ ከም ውጽኢቱ ዓለም ለኻዊ ስርዓት ኣብ ሓደጋ ምእታውን እቲ ግዙፍ ዓለም ለኻዊ ትካል እውን ተርኡ ይጻወት ዘይምህላውን እዩ ከረድእ ፈቲኑ ዑስማን ሳልሕ ኤርትራ ካብ ግዳማዊ ምትእታው ነፃ ብምዃን መሰል ልምዓትን ሰብኣዊ መሰላትን ዝተሓለወላ ብርእሰ ምርኮሳ እተሃንፀትን ደው ዝበለትን ሃገር ንምፍጣር ጽኑዕ ድላይ ከም ዘለዋ ኣብ ጽሑፉ ዝጠቐሰ ወኪል ጉጅለ ህግደፍ ኣቶ ዑስማን ሳልሕ ነቲ ብግህሰት ሰብኣዊ መሰልን ክብርታትን መዳርግቲ ዘይብሉ ጉጅለ ከም ናይ ሰብኣዊ መሰል ተሓላቕን ካብ ናይ ደገ ጠብሎቕሎቕን ነፃ ገይሩ ክተቕሶ ምፍታኑ ኣብ ናይ ብዙሓት ትዕዝብቲ ከም ዘእትዎ ዘጠራጥር ኣይኮነን ውልቀ መላኺ ኢሳያስ ኣፈወርቂ ንድልየት ሰላም ህዝብታት ዓለም ክብረትን ፍትሓዊ ተረባሕነትን ኣሜልኪቱን ዝሃቦ ቃላት ከም ኣብነት ዝጠቐሰ ኣቶ ዑስማን ሳልሕ እዚ ረኣይ እዚ ንጥፈታት እቲ ባይቶ ክምርሕ ዝግባእ ምባሉ እውን ካልእ ኣብ ትዕዝብቲ ዘእትዎ ዘረባይ ነይሩ ኣብ መወዳእታ ኤርትራ ምስቲ ባይቶን ኣባል ሃገራቱን ብመንፈስ ምኽባር ልእላውነትን ሓቀኛ ሽርክነትን ብሓባር ንምስራሕ ድልውቲ ምዃና ዝገልጽ ዑስማን ሳልሕ ዓለም ለኻዊ ስርዓት ከይወድቕ ጠመተ ከም ዘድልዮ ብምርዳእዩ መደርኡ ደምዲሙ ብመንገዲ ዑስማን ሳልሕ ሓላዊ ሰብኣዊ መሰልን ዓለም ለኻዊ ሕግን መሲሉ ዝቐረበ ጉጅለ ህግደፍ ኣብቲ ባይቶ ሓላፍነታዊ ከምስሎ ዝኽእል ቃላት እኳ እንተተጠቕመ ምስቲ ኣብ ልዕሊ ህዝቢ ኤርትራን ኣብ ጎድኒ ኣብይ ኣሕመድ ኮይኑ ኣብ ልዕሊ ህዝቢ ትግራይን ዝፈጸሞ ገበናትን ግን ቃላትን ምስልን እቲ ጉጅለ ፈጺሞም ዝሳነዩ ከም ዘይኮኑ ንብዙሓት ንጹርን ብርህን እዩ ኣነዋሪ ግፍዒ ኣብ ልዕሊ ኤርትራውያን ፖሊስን ጸጥታን ግብፂ ኣብ ልዕሊ ኤርትራውያን ስደተኛታት ዝፍጽምዎ ዘለዉ ግፍዕታት ኣዝዩ ኣነዋርን ኣስካፍን ምዃኑ ተሓቢሩ እቲ ብፍሉይ ናብ ኤርትራውያን ስደተኛታት ዘነጻጸረ ኢሰብኣዊ ተግባራት ቡላን ኣጎዛን ተባሂሎም ኣብ ዝፍለጡ ቤት ማእሰርቲ ይፍጸም ምህላው ዝገለጹ ምንጭታት ነብሲ ወከፍ ተገፊፉ ናብቲ ቤት ማእሰርቲ ዝኣተወ ኤርትራዊ ካብ 1,500 ክሳብ 2,000 ፓውንድ ግብፂ ክኸፍል እንዳተሓተተ ይግረፍን ይሳቕን ምህላው ዘይከፈሉውን ክሳብ ደው ኢሎም ክሓድሩ ይግደዱ ምህላዎም እቲ ሓበሬታ ዝገልጽ ምስተን ናብ ኤርትራ ዝተጠረዙ ናብ ኤርትራ ዝተመልሳ ክልተ ደቂ ኣንስትዮ ኣብቲ ቤት ማእሰርቲ ብዝወረደን ዓመፅን ጥንሲን ሒዘን ናብ ኤርትራ ከም ዝኣተዋ ዝገለጹ ምንጭታት ኣብ ካይሮ ንዝርከብ ኤምባሲ ጉጅለ ህግደፍ ብዛዕባ እቲ ዝወረደን ዓመፅን ዘጋጠመን ጥንስን ክሕብራ ኣብ ዝፈተናሎ ሰዓት ዝኾነ ይኹን ቃል ከይዛረባ ከቢድ መጠንቀቕታ ከም ዝተነግረን እቲ ኤምባሲ ኣካል ናይቲ ገበናት ኮይኑ ይዋሳእ ምህላውን እዮም ዝገልጹ ምንጭታት ካብ ደቂ ኣንስትዮ ብዝሓለፈ ኣብ ልዕሊ 13 ደቂ ተባዕትዮ
ኤርትራውያን ስደተኛታትን ዘሰንብድ ጾታዊ ዓመፅን ግፍዕን ከም ዝፈጸመ ዝሓበሩ ምንጭታት ሓደ ካብኣቶም ትሕቲ ዕድመ ህፃን ምንባሩ ይጥቀስ። እዚ ኣዝዩ ኣነዋሪ መሰል ሓታቲ ዕቑባ ዝረገፀ ኢሰብኣዊ ተግባር ክኹነንን ዓለም ክትሰምዖ ክሰርሓሉን ከም ዘለዎን እዮም እቶም ምንጭታትን ግዳያትን ዝፅውዑ። ብዘይካዚ እውን ሓንቲ ኣዴ ኣስቤዛ ክትገዝእ ካብ ገዛኣ ምስ ወፀት ተገፊፋ ናብ ኤርትራ ከም ዝተጠረዘትን ኣብ ገዛ ዓፅያቶም ዝወፀት ክልተ ደቃ መይቶም ከም ዝተረኽቡን ዝገለፁ እቶም ምንጭታት እቲ ኣብ ግብፂ ዘሎ ኩነታት ኣዝዩ ዘሕፍርን ኣነዋርን ብምዃኑ መንግስቲ ግብፂ ትካል ስደተኛታት ውድብ ሕቡራት ሃገራትን ተጣበቕቲ ሰብኣዊ መሰላት ትካላትን ነዚ ጉዳይ ብህፁፅ ክምርምርዎን ገበነኛታት ናብ ፍርዲ ቀርቡ ፃውዒት ክንገብር እዮም ምሕፅንቶም ዘቕርቡ። እዚ ኣብ ግብፂ ኣብ ልዕሊ ኤርትራውያን ስደተኛታት ዝፍፀም ዘሎ ኣነዋሪ ተግባር ካብ ዝሓለፈ ዓመት ኣትሒዙ ዝፈለመ ኮይኑ ኣብ ወርሒ መጋቢት ናይ ዝሓለፈ ዓመት ብወግዒ ብዘይተገልፀን ምኽንያትን ስቱር መንገድን ልዕሊ 150 ኣብታ ሃገር ክነብሩ ዝፀንሑ ኤርትራውያን ስደተኛታት ናብ ኤርትራ ከም ዝተሰጉን ኣብ እዋኑ ተገሊጹ ከም ዝነበረ ዝዝከር ኮይኑ እዚ ኣብዚ ቅንያት ዝረአ ዘሎ ኣነዋሪ ተግባር ግን ካብ ምጥራዝን ምእሳርን ብዝሓለፈ ኣካል ዘጉድል መግረፍትን ጾታዊ ዓመፅን ኣብ ልዕሊ ደቂ ተባዕትዮ ከይተረፈ ይፍጸም ምህላው መንግስቲ ግብፂ ህፁፅ ሓላፍነት ክስከም ኩሉ ክሰርሓሉን ከም ዝግባዩ እቲ ሓበሬታ ዘተሓሳስብ። ኣብ ካይሮ ኤርትራውያን ብብዝሒ ኣብ ዝነብሩሉ ከባቢታት ድሕሪ ዝተገብረ ግፋ ፈለማ ኣብ ጊስ ሌዋ ዝበሃል ቤት ማእሰርቲ ካብኡ ናብ ጊስ ቡላ ፀኒሖም ከዓ ናብ ዱኪ ዝበሃል ኣብያተ ማእሰርቲ እንዳሰጋገሩ ናብ ኤርትራ ይመልስዎም ምህላዎም ዝገልጹ ምንጭታት እቲ ሕጂ ዝረአ ዘሎ ኣነዋሪ ተግባራት ግዜ ዝህብ ስለ ዘይኮነ ግን ኩሉ ብዝከኣሎ ክረባረብን ዓለም ቆላሕታ ክትህቦ ክሰርሕን ይግባእ ይብልቲ ሓበሬታ። ትካል ሮበርት ኣብ ጉዳይ ኤርትራን ኢትዮጵያን ኣብ ኣሜሪካ ዝመደበሩ ሮበርት ላንሲዮን ንሃገራዊ ስግኣትን ዴሞክራስን መጽናዕቲ ዝተባህለ ትካል ኣብ መንጎ ኤርትራን ኢትዮጵያን ዝነበረን ዘሎን ታሪኻዊ ኩነታት ዘይርጉፅነትን ብምድህሳስ ኣብ ህልዊ ኩነታት ዝምድና ክልቴን ሃገራት ዝሓደሮ ሻዕሎት ገሊጹ። እቲ ትካል ከም መበገሲ ሻዕሎቱ ክልቲኦም ወገናት ብሓፈሻ ናብ ዘራኽቦም ዶባት ብፍላይ ከዓ ናብ ወገን ክልል ትግራይ ሰራዊትን ኣፅዋርን የጸግዑ ከም ዘለው ኣብቲ ዳህሳስ ተቒሱ። ላዕሎት ሓለፍቲ ኢትዮጵያ ኤርትራ ንተቃውምቶም ተዕጥቕን ተስንቕን ኣላ ዝብል ሻዕሎት ክሓድሮም እንከሎ ኤርትራ ግን ነቲ ክሲ ናይ ውግእ ተኽታኹን ምልዓዓልን ብዝብል ከም እትቃወሞ እቲ ትካል መጽናዕቲ ይገልጽ። ድሕሪ ናጽነት ኤርትራ ኣፍ ደገ ባሕሪ ዘይብላ ዝኾነት ኢትዮጵያ ኣብ ገማግም ቀይሕ ባሕሪ ኤርትራ ንግዳዊ ንጥፈታት ተካይደሉን መደበር ሓይል ባሕሪ እትሃንጸሉን ዕድል ትደሊ ከም ዘላ ብምጥቃስ ኣዲስ ኣበባ ነዚ ድሌታታ ናይ ህልውና ጉዳዩ ኢላ ከም እትገልጾ ገሊጹ። እዚ ስግኣታ ምስ ኤርትራ ነቲ ናይ ባሕሪ መስመር ብዋንነት እትቆጻጸር ምዃና ዘተሓሕዞ እዩ። ኤርትራ ብወገና ነቲ ናይ ኢትዮጵያ ናይ ኣፍ ደገ ባሕሪ ህርፋን ምስቲ ኣብቲ ከባቢ ዝረአ ዘሎ ዘይምርግጋእ ብምዝማድ ብዓይኒ ልዕላውነታ ከም እትጥምቶ እቲ ትካል መጽናዕቲ ጠቒሱ ዋላ እኳ ኢትዮጵያ ጠለባ ብዘተን ሰላማዊ መንገድን ከተረጋግጾ ከም እትደሊ ትጠቕሶ እንተኾነት ኤርትራ ግን ንናይ ኢትዮጵያ መግለጺ ብዓይኒ ጥርጣርን ውግእን ምጽሕታር ከም እትርእዮን ገሊጹ። ናይ ኢትዮጵያ ሕቶ ኣፍ ደገ ባሕሪ ምስ ዞባዊ እስትራቴጂያዊ ጽልዋን ንግዳዊ ንጥፈታትን ዘተኣሳስር እዩ ከዓ ይብል እቲ መጽናዕቲ ሮበርት። ናይ ኢትዮጵያ ድሌት ህንፀት ሓይሊ ባሕሪ ምስ ቁጠባዊ ብዙሕነትን ዕምቀት ጸጥታዊ ጽልዋን ዘተኣሳስር ኮይኑ ኤርትራ ንኹሉ ብዓይኒ ስግኣት ከም እትርእዮ እውን ደጋጊሙ ኣብቲ መጽናዕቲ ሰፊሩ ኣሎ። መጽናዕቲ ትካል ሮበርት ኣብ ክልላት ትግራይን ኣምሓራን በኺሩ ዘሎ ናይ ህንፀት ጥዑይ ምምሕዳርን መንግስቲ ኢትዮጵያ ዝቃወሙ ምንቅስቓሳት ንኽፍጠሩ ጥጡሕ ባይታ ምዃኑ ጠቒሱ ኢትዮጵያ ከዓ ኤርትራ ነቲ ኩነታት ተጠቒማ ኣብ ጉዳይ ኢላ ተእቱ ኣላ ኢላ ከም እትኸሳ ሓቢሩ። ትካል ሮበርት ኣብ መወዳእታ መጻኢ ምናልባታት ከስፍር እንከሎ ኤርትራን ኢትዮጵያን ብሓገዝ ዓለም ለኻዊ ትካላት ብመንገዲ ሕብረት ኣፍሪቃን ኢጋድን ዝኣመሰሉ ዞባዊ ትካላት ኣቢልካ ምዝታይ ኩሉ ከም ዝኽእል ብምጥቃስ ኣብ መንጎአን ዶባት
محنصات وحسنت بموهابن قطباوي وهدت بمفطار زحشه زمدنا كم زخل زلو تسفا دما اسفيرو ጉጅለ ህግደፍ ኒቲበርናጂ ኮኒኑ ንስቕታ ከም ፖለቲካዊ ስትራቴጂ ጠሚቱ ኣብ ዝምታ ዝተሓብአ ፖለቲካ ክኽተል ዝጸንሐ ጉጅለ ህግደፍ ቲበርናጂ ንኤርትራ ኣሜልኪቱ ዝሃቦ ርእይቶ ኣብ ልዕሊ ኤርትራ ንዘለዎ ቂም ዘንጸባርቕ ቂም ዝሓዘ ፖለቲካዊ ጸለመ እዩ ክብል ኮኒኑ ቲበርናጂ ኣብ ጋዜጣ ኣቮላይንችስ ጆርናል ኣብ ዝተሓትመ ንፖለቲካ ቀርኒ ኣፍሪካ ኣሜልኪቱ ንዘስፈሮ ናይ ርእይቶ ዓንቀጽን ኣብዚ ዞባ ተፈጢሮ ዘሎ ወጥሪ ዘበገሱ ቀንዲ ምኽንያታት ብምጉሳይ ኣብ ልዕሊ ኤርትራ ቂም ሓዘል ግምታት ምቕራብ ዝኸሰሰ ጉጅለ ህግደፍ ቲበርናጂ ንልሙድ ሜላ ጸለመ ኣብ ልዕሊ ኤርትራ ክደግሞ ምፍታኑን ቅቡልነት ከም ዘይብሉን እዩ ዝኸስስ ቲበርናጂ አዲስ አበባ ኣብ ዝነበረሉ እዋን ነቲ ንዓለም ለኻዊ ሕጊ ብምጥሓስን ናይ መወዳእታ ቀያድን ውዕል አልጀርስን ብምርግጋጽን ልዕላዊ መሬት ኤርትራ ደፊሩ ዝጸንሐ ሓይሊ ደጋፍን ተሓባባርን መንባሩ ኣብ መግለጺኡ ዝጠቐሰ ጉጅለ ህግደፍ እዚ ሕጂ ዝሃቦ ርእይቶውን ነቲ ኣፍልጦ ሶማሊላንድ ንምእዋጅ ዝግበር ዘሎ ላዕሊ ታሕትን ኣብ ጉዳይ ሱዳን ዝረአ ዘሎ ኣሉታዊ ተራን ዘጉልሕ ምዃኑ እዩ ዝጠቅስ ኣሜሪካ ሓንቲ ካብተን ንውዕል አልጀርስ ካብ ዘውሓሳ ሃገራት ክንሳ ቲበርናጂ ግን ነቲ ንልዕሊ 20 ዓመታት ልዕላዊ ግዝኣት ኤርትራ ተቆጻጺሩ ዝጸንሐ ብወያኔ ዝምራሕ ናይ ኢህወደግ መንግስቲ ክጣበቐሉን ከመኻንየሉን ምጽንሑ ዝኸሰሰ ጉጅለ ህግደፍ በቲ ድሕሪ 16 ዓመታት ዝመፀ ቅቡልነት ውዕል አልጀርስን መንግስቲ ኢትዮጵያን ምውዳስ አገዳሲ ዘይምንባሩ ብምጥቃስ ቃላት እቲ አሜሪካዊ ፖለቲከኛ ጸረ ኤርትራ ቃላት ሓዘል ምዃኑ ዝወቅስ ናይ ጉጅለ ህግደፍ ጽሑፍ ኤርትራ ነፃነታ ቅድሚ ምርካባ ኣካል ናይ ልዕሊ 2000 ዓመታት ዘቑፀረት ኢምፓየር ኢትዮጵያ እያ ክብል ዘቕርቦ ዘይቀጥታዊ መልእኽቲውን መሰረት ዘይብሉ ጽውጽዋይ ምዃኑ ዝጠቐሰ ጉጅለ ህግደፍ ቲበርናጂ ዝሃቦ ቃል ነቲ ካብ 1951 ዓ.ም ፈረንጂ ክሳብ 1991 ዓ.ም ፈረንጂ ብስርዓታት ኢትዮጵያ ኣብ ልዕሊ ኤርትራ ዝተፈጸመ ስግረደባዊ ወራር ምዃኑ ብምጥቃስ እዩ ንቓላት እቲ ወሃቢ ርእይቶ ዝኹንን ቲበርናጂ ንቐዳማይ ሚኒስተር ኢትዮጵያ ከም ካብ ሰማይ ዝወረደ ናይ ኣምላኽ ሰብ ገይሩ ምጥቃስ ኣብ ልዕሊ ውልቀ መላኺ ኢሳያስ ግን ብርቱዕ ጸለመ ክውርውር ምፍታኑ ንነዊሕ ዓመታት ተቖፂሩ ክኸዶ ካብ ዝጸንሐ ናይ ሎቢ ኣካይዳ ዝነቅል ምዃኑ ብምጥቃስ ንቐንዲ ድሌታት ኢትዮጵያ ዘራጉድን ንኤርትራ ዘሰይጥንን ቃላት ተጠቒሙ ዘቐመጦ ርእሰ ዓንቀጽ ምፍጻም ቅቡል ከም ዘይኮነን ቂምታ ሓዘል መግለጺ ምዃኑን እዩ ዝገልጽ ጉጅለ ህግደፍ ነቲ ብስቕታ ክኸዶ ዝጸንሐ ናይ ፖለቲካ ኣካይዳ ከም ዕዉትን ምንጪ ዓብዪ ዓወታትን ኣቐሚጡ ክገልጾን ክንየተሉን ምጽንሑ ዝፍለጥ ኮይኑ ኣብዚ ሕጂ ሰዓት ግን ምስቲ ብኹሉ ኣንፈት ገጢምዎ ዘሎ ዲፕሎማስያዊ ፈተነን ስግኣት ኩናትን ካብ ስቕታ ወፂኡ መዓልታዊ ርእይቶ ውልቀ ሰባት ከይተረፈ ኣብ ምምላስ ተጸሚዱ ምህላው ዝፍለጥ እዩ ቲበርናጂ ዝሓለፈ ሰሙን ኣብ ዝጸሓፎ ርእሲ ዓንቀጽ ኣብ ሰሜን ኢትዮጵያ ምስ ኤርትራ ብምትሕብባር ዝተፈጸመ ኩናት ኣብ ልዕሊ ትሕቲ ቅርፂ ትግራይ ናይ 4 ቢልዮን ዶላር ክሳራ ከም ዘውረደን ህይወት ልዕሊ 600,000 ዜጋታት ምውሳዱን ምግላጹ ዝዝከር ኮይኑ ኣብዚ መዝገብ እዚ ስሙ ዝተጠቕሰ ጉጅለ ህግደፍ ገዛእ ነብሱ ንምክልኻልዩ ኒቲበርናጂ መልሲ ክህቦ ተገዲዱ ክቡራት ሰማዕቲ እቲ ናይ ዜና መደብ ኣብዚ ይጠቐለል ሰማዕቴ እዚ ወዘይ አርግ ዜማ ካብ ቃልስን ገልጠምጠምን ካብ ኩናትን ሽግርን ስረ ዘይዓረፍና ኩል ግዜ መንእሰይ ኣብ ዝእዋን ክመሃረሉን ክስልጥነሉን ካልእ ምዕባለን ክሕዚ ዝግብኦ ይኹን እምበር እዛ ኣጽናትን ጠላም ጉጅለን ክርዳድ ናይ ቃልስና ስልጣን ብምሓዝ ስድራ ቤት ብምብታን ሃገሩን ኣብ ምዕናው ስለ ዝርከብ ካብቶም ባዕዳውያን ገዛእቲ ብዝኸፈየ ስለ ዘሎ እዚ ጸዋዒት እዚ ቀጻልን ከምኡ ስለ ዝኾነ ከዓ
እዚ ነባር ሙዚቃ ዝኸውን እሞ ካልእ أبي حنتي مزيئات خيد حنتي صحفت لا تسفى قبر كمتي صحافي صحافو غير خنببا نايشخ عقام حسم مسكصالي تسفى وا انتايو زيشخ عقام ابرتعوز وقعنا ازغنا يجله كم فلحو خوينو عم باخات غيرنا نما يمثل بر كم مرزم علقتي تلاحيقنا عين حزبنا اب كندي نبركت اب سدت اسفيرنا اتم دك ኤርትራ ዋ በጃኹም እንታይ ኮን ይወሪድና ለካ ከምዚዩ መጺው ጻልጣ ሕሰም አሎ ዝብዘ ሰንብድ ዝዕንወና እንግዳዕና ገጺቡ ዋይ ንሕና ደቂ ኤርትራ ዝዕሽነትና ገልታዕታዕ ገልጠምጠም ክንብልዶ መሬት ዓሪቡና ነዚ ኩሉ ገጸብ ኣብ እንግድዓ ጼርናዮ ከም መጽዓኛ አባዶሽ መኽዘን ብትዕቢት ዘዓወረ ባህሪ ተላቢስና ለካ ዘይተሓስበ አርማ ጌዶም እውን አሎ ዕንወት ዝመጸና ንዓና ንደቂ ኤርትራ ዘናውሕ ጭንቀትና ሕሰምና እዚ ውልቀ መላኽነት ተዘሪኡ በቂሉ ሰዊዱሎ ተላሒጉና ኣብታ ኤርትራ ትበሃል ሃገርና ኣብቲ በዓል ያታ ክቡር ህዝብና بچنكت بفرحي فتفت قطقط ابيلم بر اباهريرنا ناي حدغا دولي وحجون مخرم متنقطان نيو نعنا دلمي عينخون مريت كبيدنا من كماي الله اندابلنا حاغوتي ورقن المازن نخون كن خرعا نذا برختي عدنا بزحات نقحات لبامات ኤርትራውያን ውን ኣለውና ዝመኽሩና ተፋቀሩ ተሓላለዩ ነቲ ግናይ ሃላኺ ኣባይ ኣባሪርዎ ዳ ዝብሉና ጾሙ ዝሓድር ኤርትራውል ኣለኮ ንራዳዳ ንተሓሳሰብ ከምቲ ባህልና እወ ብፍላይ ንሕሰበሎም ንሓግዞም ነቶም መላምል መንእሰያትና ንዓኦም ይኹን ኩሉ ንምህዞ ንሰርሖ ንኹዕቶ ነፍርዮ بصعرنا نسميهم ناي صباح إرترا حانتنا مرحتنا قلستنا نسلطنهم نحب حبهم نحليلهم نحجزهم كل ملو قريفنا إذا يا إتا إرترا مبقولنا أنكو ذلاتنا نتحبابر دا كلنا ببروفيسور منجستاب تصفى يوحنس كبرى سمعتنا كابزي قصيلة هذا صحف كان ببيه وانا ون تقديم تصحفو خوينو جن عبدو وديقنا يزلنا كمين سلمنتاين زبل يمو نخد كاتاتولو بخبري يعدم إسايا نعنا نقور بيتنان يعقرقر ناتنا إيرتراويان كل نقر كويناتنا رهوان قسانة شقرات بحنسا ناتنا الدحري مؤواجو اتي وطرو سلامنا كزرقن مسققار كساسن زفوتو كدعاتو إساياس رهوان قسانة كسفنا جميرو دنبرت إيرترانا أوش تحت الجزية ناب كبرتي شقرات شميموا أبشعن تعتميتن 94 عام تمرت فرنجي مس قربتنا يمن الصحاحبو ناب كينات اتيوا بغلتي وغن بزو حساب نبرتن مستفئ أفردي تخيدو يتاشعوت أنك قجت تباهيلا دنبرت دسيت حانيش أب كلت معري تخفيلاني إيرتراويان يمن كتوهابن يحيش زبل التعرق حساب بفرنسا قريبو كمني عراقاوي صدام حسين زعمسلو بتجت زيادة زتقدسو والكسبات مراحتي سلازونا بروغن بزوح شرحيتات تحاوشو دسيت حانش أب كلتا كي تمقلت بوساني بيت فرتي بملئتا نيمن تعدلا ناي حلال نبرتنا نزنبرت دسيت حانش بسنكي تسيقتات آتو إساياسن بسنكي أهقرا وديتاتن بملئتا سيئنايا كاوطيلو آتو إساياس من السودان الصاحبنا أمونغو كلتنا هاقرات
بصبوق كدلدل جميرو نزنبرة دبلوماسياوي زمدنا بتحواخن بزي بقوع مقنيات بيتيخوو إرتراويان بسنكي بمنصر سودان عب دبلوماسياون قطباون مديات بزح توقدينا أتو إساياس بإدوانينو نبيت صحفة إمباسي سودان بتحواخ تقاومتي ودبات سودان عديروا زخون يكون عطب منغستي كفتسمو زي قبؤو زنبرة إشالنت دن صبارق نورا مسرح سريحو جزيه بزي حالة فقن تقالستي دبوب سودان أو وشتي إرترا كوينوم زكايدو واتهادراو تعليمن مسودو ناب هاغروم مستملسو تمليشوم تقالستي مبراق سودان ون مسماء كلاي منغستي السودان تسماميعوم ناب هاغروم تمليشوم إتيز ترأي معبالين دبلوماسياو زمدنا إرتران سودانن كم اندقنا ناب نبور نخملس حقيزو إمباسي سودان أب أسمرا أبناي قدم بيت صحفتو تميليسو زمدناتات كليتين هاقرات دما تمحيشو أتو إساياس ني إرتراويان أبرتاو قالسي هزبي دوبوب سودان بأكال أساتفنا بسونكوون تسوينا إتهاجر ناتا مس وصت غنا مرغصي منغستي دبوب سودان مس ناي منغستي إثيوبيا زدنا غصن ني إرترانا زغللن كوينو إساياس بينو عليمو دنبر وديت فشلو بشنخ إثيوبيا بزمصي أتو إساياس دوباوي مسحاب زطنقو زتباهله كوينات اب 1998 عام مرت فرنجي أمنغو كلتينا هاجرات أولعو كم صعبينو كاب كلتيو وغنات بزو حيوة نبرتن بلاش تفيو نتو خينات من كم زبقوسو نمفلات ودب حدنت أفريكا نخصاريو حلفنت توحيبوه نتو خينات من كم زبقوسو نمفلات ودب حدنت أفريكا نخصاريو حلفنت توحيبوه يخون مبر إتي نتبي كي تتصارين إتو حتو كي تملشن تريفو مقنياتو أتو إساياس نتي متصراي كدف قالو أيدلين بوحدو نسلي تاريخ كبهالجن إتو حتو كم اندقنا كل علن أبقاسي بنتصور كفلتن يقبا إيو إذا خوينات زي أزيو أعناون أخسارن يونيرو أبيت فردي مستخدي قلي كابتي أبدوب زركب مريت إرترا ني إثيوبيا تعدلوا نلولاوي مريتنا بلاش كسرنايو تقراوت قنا كساب لي تيلومي كاب لولاوي مريت بعد ما ون موصا أبيومنا اللو أم حداريتهم حبرات منقستات أمريكا كاب بعد ما أي توصو سلزبرتهم دمايو كاندي مخنيات يبل تصحف مالتي إثيوبيا بعبيان تئزاز أمريكا أي تدقفنيا تتحيزو كاب زولو مريتنا بعد ما كتوصين أب منغو كليتينا هاجرات سممع سلام بيس أجريمنت تفرمو داغماي سلام كسفرين يا تدلي نزي مرغص ازي زصاررو زلو وغنات اتم انصار استراتيجياوي علامهم زخونم اتو إساس غليوم تغراوتن ترايم كورا سمعتي ازي صحف ازي ابتزبها زلو جن انتايو بإرتراو وغن كوينو سلتصحفو مبر برغص اتو إساس افورقي نتي نايدوب بسلامن بسممعن كعرف يدليو ينبرن سلازخونه نايدوب قداي زي كونه إساياس ناي سمعت كيناتن ناي أقرقرن سلازخونه مالتي إذا خا أب كلتشان عطرتو شمنتن أبي أحمد نزي نايدوب قداي وعلى الجرس كتكبر أبز ما صلو أتى إساياس جن دوب قداي أقداسي كونن بمبعل جيم أوبر وياني كرحنتن سلن أب مريحنت وياني سلازنبرو ناب كينات بمهندات كاو حالفو تدمرنا الكبلي تسمعو سلازي كينات جمارون بعلو من بعرو تنبرك خوز فرموليو وتوعلا كوينو جن ازي صحافي جن نزي صحيفو ودولو بقول مالتي بزخونه هوني قصل قال يوم تقراوت استراتيجياويان صلاتي حزبي اترا ناي مخان دليتهم كساب لومي يقصلوا له اي قارصون حلف حلفوهم إرترا ناي إثيوبيا صلايت يا زبل وساني بدرجة هاجر بايتو إثيوبيا كم زحلف غيرهم إتو وساني بقليلو زي الرم بايتاوي وساني سلازخونه تغارو بتي زوسدو عشلاو سقومتي اب استراتيجياوي جيغا تصيمم كبرات سمعتي ابز صحف زي برغص للاونت إرترا زي قبلو
أتي مفرجال أب هو حد زفترون أب شعنت شعت من تسعن شمنتن زنبرت للأونة إرترا زخبر ببايتو إثيوبيا جن وساني حلفن الصحف هنا بايتو يدولو دولو أندع مخنياتو بهودك درجة هون بهوحد درجة بمرحنة كم هوحد كاب قدم كساب حجي كلهم زمذكره دقاقي مون مسفون حاقوس زبلو مالتي أبقى يكون أبسلام للأونة إرترا بهوحد تدفرون تخونينا يفلتن ناس النت إرترا سلازي إذا صحفي أبزي قرب ناتو تحسو مسينا تحيزو تقصو بزخونه خوينة جن أبزي جن للاونة إرترا مخنياتو أبتي ناي كلتا شح زي ترعيه بعد ساعد كان بعد قبر أسرات حجون سكاب حج الزارو وزلو مالتيو ناس النت إرترا زي أمنو أكلاتهم وجلتاتهم كم زنبرو كالوتون زلو مالتيو نزين محبار إيو سلازي أتو إساس أفورك جن لبرقص ناس النت إرتران سلام إرتران زي دلموحانو جن سبكر دالو أبزي نغطل تصحف دعان قجت إرتران إثيوبيان حقاو مدمدمتا مستقبرلو أمبونغو إثيوبيان يمن سودان حادو سلساو خيدان تمسريتو إتي ناي قرابتنا هاقرات سلساو خيدان أنصار إرترا سلمن بروباغانداوي متقع تتاتن أبقيسو أمريكان قلي هاقرات أوروبان اون مستخيدان وقينن نناتا إرترا بخبت تسابيين أمريكا بفلاي أنصار إرترا أتسلامي بروباغانداون بوليتيكاوي زمتتاتن نغتكايدولو نتخيدان تقلقيلاتلو اتخيدان جن وعيلا حدرو أوشت إتن هاقرات حنفشفش أسعيبو فريشو مس سودان يمن زنبرنا زمدناتات داقماي تمحشو أعقر قاري إساياس دليتو سميرو لغنا اتخيدان بزعبا إرترا أب زبادان كينيون بزح آلتاوي مل اختي مس أم محالة فإيو فريشو أنديجن إساس أفوركي مخانو كرسع يبولون كرات سماعت إرترا دباو جيتشت دباو جيتشت إرتران إثيوبيان حقاوي مدمدمتا مستقبرلو إساس ببيناوي نايولكو وساني نتي مس ودب حبرة أفريقيا زنبرنا دبلوماسيا وركب باتيهو أب إيقاد نزنبرنا أبالنتون بقداي سوماليا أمسا ميسو أدسكيلو إتي سوماليا كم أبال زلاتو ودب إيقاد جن بشرحاوي سقومتتات ناي آتو إيساياس أي تعنكفن مستم زترفو أبالاتو كوينو دحار روبوبليك دبوب سودان تسأمبيراتو إيا لمود سروحو قتسيلو إرترا نبين أطراي تهاسيا أب أديس أبا زركب إمباسي إرترا سراح سينو أي تعاطون انبر دسكيلو قرات سمعتي حجون كوبي زلو إرترا أبكينات كاب محبر سبع عالمن كابتي ناي حودة حبرة أفريقيا توكالت راح يزلوا كاب إيقادون وطيع زلا سلازي إزي أعطي إسايات أفوركي ني إرترا ناي منصال إرترا نمقدا الصرحة سرحة ديو بتوخاني أعطي إسايات مسحاقر جبوتي ون السحاحبونا بقداي دباو قيتشت زتمخني زتبهله كينات تولعو بسنكو كاب كلتينا وغن بزح هيوتن نبرتن تفيو كينات تطو مسبله ني إرترا جبوتي شمجلا نخت عرق هاجر قطر تبقيسا نشمجلنا أجن أمريكا كل ساع بدي حرقات لزلا زخونا يخون شبوت فري أي رأنالون تبقسو قطر أب حاتير أوان وتاوي وتسيد كمس يؤلكا تثبيت زقبرلو أيكونن غربتنا جبوتي بوغنا حداس غزائتا أمريكا سلئتطويا نتي أب مونغان إرتران تفتيرو زلو سنفللاوي زمدنا بخمتي حجي زلو خينو كي تفتحي كقصل إيا تدلي بخمو انت قصلي أيتي شاقلن إيا أعطي إساياس نأهقراو زمدناتات إرترا مثل بيان قطرن تراي تحاتيرو كم زترف جيرو كم سعبينو كا إرترا أعروخي اتبلن كالوت هاقرات زي بالله خويدا تريفا إرتراويان نتوم مسليبيا قطرن زلونا زمدناتات شبوطات ربحاتات أيرخبنا اللومن لكعيو إتن هاقرات بمنغستي إرترا كخفل كملس زلوو بعسرتات مليونات زقصر ناي لقاح جنزب هي بنانا اللوا بزح زي فلت مليونات ناي جنزب هي بون نآتو إساياس نقولو هيبانو أبكال قدات جن سالئن زحافسنا يوم
እወታዊ ሃገራዊ ረብሓታት ኣይረኣናን ክቡራት ሰማዕታ እዚ ግን ወገን ኤርትራውያን ጥራሕ ዘይኮነ ብቕሬታ ንዓቶም ስባብ ዘይኮነ ንዝቐረበካ ምርሓቕ ባህርያት ናይ ኢሳያስ ስለ ዝኾነ ባዕሉ እውን እቲ ፀሓፊ ዝጠቕሶ እዩ ዘሎ ማለት እዩ ግን ፀላእቲ እውን ኣለውና ንምባል ግን ኣይዕርፎን እቲ ዘገርም ነገር ነቲ ምስዓተን ዝመስረትናዮ ክልተኣዊ ዝምድና ካልኦት ሳልሳይ ወገን ሃገራት እየን ዝያዳ ረቢሐናሉ ንኣብነት ብመንገኝነት ከዳዕ አቶ ኢሳያስ ተሳላሲሎም ብዝባሃሉ ምስጢራውያን ጻዕርታት ናይ ሊብያ ኒኮሎሳዊ መደብ ምስ ተቋረጸ እስራኤልን ኣሜሪካን ሃገራት ኤውሮጳን እየን ዝያዳ ረቢሐን ንኮሎኔል ቃዛፊ ካብ ስልጣን መልጋስ ኣብ ዝተኻየደ ናዕቢ ሃገር ሊብያ ብሃገራት ምዕራብ ኤውሮጳ ክትድብድብ ከላ እታ ኢሳያስ መሓዛ ኤርትራ እያ ዝበለና ቀጠር ነፈርቲ ኩናት ኣሳቲፋ መሓዛ ኤርትራ ንዝነበረት ሊብያ ደብዲባታ ናይ አቶ ኢሳያስ ጉዳይ ዘገርም እዩ እስራኤል ኣብ አቡዛቢ ኤምባሲ ክትከፍት ዝኸኣለት ናይ አቶ ኢሳያስ ሽምግልነት ስለ ዝተሓወሶ እዩ ዝብላ ገለ ሃገራት ኣዕራብ ኣለዋ ከምዚ ዓይነት ጥርጣሬ ክህሉ ከሎ ሎሚ ንኤርትራ ኣየቕስናን እዩ ፕሬዚደንት ኢሳያስ ንኸባቢ ዓሰብ ኣመልኪቱ ኣብ 2015 ዓመተ ምህረት ፈረንጂ ስዑድያን አቡዛቢን ቀጠርን ዝፍጽሞም ዘሎ ምስጢራውያን ውዕላትን ስምምዓትን ንህዝቢ ኤርትራ ግድን ኣሻቂሎሙና ባዕለይ ይፈልጠልካ እየ እናበለ ኢሳያስ ንህዝቢ ኤርትራ ውኩሎ እየ እናበለ ዝፍርሞም ዘሎ በብዓይነቶም ምስጢራውያን ስምምዓት ኣብ መወዳእቱ ኣብ ቀይሕ ባሕሪ ንዘለና ሃገራዊ ረብሓ ኣብ ሓደጋ ከየውድቕዎ ሰጊእና ንየመን ንምውጋእ ቆይሙ ኣብ ዘሎ ወተሃደራዊ ኺዳን ኤርትራ ብምስጢር ምስ ጉጅለ ስዑድያን ቀጠርን አቡዛቢን ኩዌትን ኣሜሪካን እስራኤልን ወጊና ትሳተፍ ኣላ እዚ ተሳታፍነት እዚ ግን ብህዝቢ ኤርትራ ብቐሊሉ ዝረዓምን ዝድገፍን ኣይኮነን ንኤርትራ ናብ ከቢድ ሓደጋ ከውድኣ ይኽእል እዩ ኣብ ከባቢ 2003 ዓመተ ምህረት ፈረንጂ ፕሬዚደንት ኢሳያስ ንደምሒት ዴሞክራሲያዊ ምንቅስቓስ ህዝቢ ትግራይ ኣብ ውሽጢ ኤርትራ ኮይኖም ብረታዊ ቃልሲ አንጻር ኢህአደግ ከካይዱ ኣፍቂድሎም እቲ ስጉምቲ ዳግማይ ናይ ወራር ኩናት ክካየድ ዝዕድምን ኣብ ውሽጢ ኢትዮጵያ ዕግርግር ከጓህር ዝኽእልን እዩ ደምሒት ኣብ ውሽጢ ኤርትራ ዓስኪሩ ምህላውን ንኤርትራውያን ኣይቕስነናን ስለምንታይ እዮም ኣብ ውሽጢ ሃገሮም ኮይኖም ዘይቃለሱ ኢልና ንነብስና ሓቲትናያ ኣለና ጽቡቕ ዕድል ገይሩልና ግና ኣብዚ እዋን እዚ ሓደ ግማዕ ናይ ውድብ ደምሒት ንኣቶ ኢሳያስ ስራሕ ሪሖም ናብ መንግስቲ ኢትዮጵያ ሰሊሞም ኣለዉ እቶም ተሪፎም ዘለዉ ኣባላት ደምሒትን ኩሎም እቶም ኣብ ሃገርና ኣትዮም ዘለዉ ኣባላት ናይ ካልኦት ተቃወምቲ ውድባት ኢትዮጵያን ናይ ካልኦት ሃገራትን እውን ኣሰሮም ክስዕቡ መድለየና ደምሒታውያን ኣብ ኤርትራ ኣብ ዝጸንሕሉ እዋን ናይ ፕሬዚደንት ኢሳያስ መስርዕ ሓለዋ ለይቲ ኮይኖም ሰሪሖም ብዛዕባ ኩነታት ኤርትራን ፕሬዚደንት ኢሳያስን ሓይልታት ምክልኻል ኤርትራን ዝምልከቱ ሩጡባት ስለያዊ ሓበሬታታት ብቐጻሊ ንስርዓት ይወደቅ መጥዮም ካብዚታት ተበጊሶም እዮም ስለዚ ሓደ እዋን ገሊኦም ዓያሹ ትግራዎት ንኤርትራ ክንወራ ምስ እንደሊ ድሮ ፕሬዚደንት ኢሳያስ ባዕሉ ኣሳሊጡልና ስለ ዘሎ ኣብ ታንክታት ተወጢሕና ዘይኮነስ ኣብ ኣውቶቡሳት ኣራጢጥና ኮፍ ኢልና ኢና ናብ ኣስመራ ሰተት ኢልና ክንኣቱ ኣብ ምባል ዝበጽሑ ህዝቢ ዓለም ከም ዝፈልጦ ናይ ኣሜሪካ ናይ ወፃኢ ዝምድናታት ፖሊሲ ምስ ምቅያር ናይተን ኣብ መሪሕነት ዝድይባ ሰልፍታት ምሕር ዘይቀያየር ሓውሲ ርጉእ እዩ ኣባላት ሪፐብሊካዊ ሰልፊ ብዝበቕዐ ጥራይ ይንበር ወይ ዝሓየለ ይተዓወት ኣብ ዝብል ዳርዊናዊ ኣተሓሳስባ ዝኣምኑ ዝመስሉ እኳ እንተኾኑ ኣብ ስትራቴጂያውያን ኣህጉራውያን ጉዳያት ምስ መጸግን ምስ ኣባላት ዴሞክራሲያዊ ሰልፊ ኣይፈላለዩን እዮም እቲ ኣብ ልዕሊ ሃገርና ብባይቶ ጸጥታ ተበይኑ ዘሎ ውሳኔ እገዳ ስለዚ ፕሬዚደንት ኢሳያስ ካብ ስልጣን ክሳብ ዘይተገለፈን ኣሜሪካ ብድሌታ እንተዘየልዓለቶን ብኸምቲ ኣብ ሃገር ኩባ ኣጓኒፉ ዘሎ ተመክሮ ንዓመታት ቅጽል ተኽእሎታት ኣሎ
كورات سمعتي إزي كاب متحف ناي هاجري إطرا ببرهاني أبره تتصحفيو كاب سالتان 4 كساب سالتان 9 زغني أبزي تقندي تلوخو قد بقدامي أبز حالفة سمود أم بيبنا يقول نبرنا إساياس نفاس زراغيتو أبزخ إساياس نعنان نقرأ تنان حكوتن أقرقرن زبل أرس زهابو أبوتيو فلاين عنان هزبي إطرا كاب 9 حدا جميرو مستنفتو تهاجرات مسقورة بتنا أب سلام كاو حليفهم أب مأكل لاي أفريقيا مأكل أفريقيان كي ترفع من سيئترا أب مبتانن من سيئترا أب متفان أب كيناتن اتيو هاجر عنيا حجون نريو دلنا سلام كوينو أب تبعلو لغلتشان عثرتو شمنتن نايدوب قداي أب كندي زت عرار زقبرو إيرتراغن دوباز تحانسة لألون نتاز استخبرن استحلون هزبي إيرتراغا باهلون كبرتاتون عقيبو قطباوي معبالن هنسان كيقبر مهنياتو كاب 9 حدن كساب 9 شوعتن 9 شمنتن زنبر خونتات تزنبر معبال تراي إسياس أفورك جن بعامو تقاليسو جن أبزو أوديو حجون الزلو خينات أمونغو نا إثيوبيا وشتاو خينات نا إثيوبيا عيد بمتاو زحالفه حجون تصنبيرو دلو إذا ما تصنبرخا دوباتو استحانصصه إيرترا انت تنبر نيرا كمتن كالوت هاجرات انتخوني عرقن شمقالن كوينكا سلام نخبابي خنبر كسرح نيرو كوينو جن إساس ناي سلام هيوت سلازيبلو سلام انتخوينو منفسو سلازربش إيرتران حاجر إيرتران كأن معناو سلازعاتقه حجون أب كبيت سلوالو مخنياتو خمت تتغسي زناي تغارو قلي زبالو خلو خليو بعال نقرا زبالو ويو آتو إساس أفوركي سوسا خميتي جرم لهم سننا ناموطنا نمنتايم كوميلوم ني إيرتراو حيلي بفرحي زرقوا زنبرو جزاها أتو خامو ترح كاريو خا سلزخونه إيرترا أتيوم ريوم عنيان بريسان سلزرأيوا وشتان وشاتان كأسلزرأيو هزبي إيرترا ترميسو اتهاجر عنيو بعديمو دوب مستخفتين سدت رح تخيل مسرأيو نزيوم كابزي بمبقاسي خا أبي أحمد اتي زوعلنا زقبرنا وعل سممع بحري تذهب كاني كتفيخا أمبال حلف حلفهم قالوا أتون الذي تقصل اليوم بعد جيتها شوردا كينات نيترام تاونا كل 9 ساعات يو أمبال بس يحملوا صار كانون كوميتاتيو زياتهم حمامات ذلهم بعد منجاك جون منجاك توم جنرال تاي توم حمام زنبرم يترا كيف اللي بلان زبل حمامات زنبرم انت خوينون ازيتات حجي عدلات ترخبه عدل ترخبه تباهيلو نزيتاتي نزجن يتراوي سويلو افو منبر يرخبو ما تاخونن جن سقاين عنوتن برتستن إيرتراغن تطوع يبلن سلازي إيرتراوي قدم الأختي إساياس سن تلاعقتن كالقسن ترحي دلهم نزخو قبرقن كل إيرتراوي إذا من دات أفو زات أقعلو دلو قزوم دا فرسه سدرابيتهم دا موتو تدقفون تتقعون دلهم إيرتراويان عقب قبل بهم تمرسوا عقب كابولو نبل كل حبرتها زمت زلو سمون راديو واليا راديو إثيوبيا زي نروح زل معلتات بسل زي تعمم كايدا كانين عبد مزلو سمون جن برنامج سل زلو نخوت كتاتولو يحبروا له أدماجوش واليا راديو تكتاتوش بميمتاو سامنت برنامجو يجمرال يكتلال ባለፈው ሳምንታት ግን ስላልተመቻቸው ግዚያቸው ራሳቸው መጥተው ይነግራሉ ግን የሚመጣው ሳምንት መደብ ፕሮግራም እንዳለ እንድትከታተሉ እያስተሳሰቡ ነው።
سمعتي راديو ترى مدباتنا عم تقلاليو ناي قرب دقائق تاريخ زلمو بزي قربة مدبات عقوبات كتكونوا تصفى ناقوركو قداي هاجرنان هزبنان دقش كاز حدرا يكونن يترى أب حدقة أزلا أب قرام مجدي أزلا خوينات بقلة خوينات جمير بحال بعل تقراي بتخال وجنا يتراوني ظلمو نخوينات بلا سبي بلا حجري عنو كل نجار سلزخوني كلنا يتراو يعني تبيعوان أنصار خوينات دون بل أنصار دون بل يأكل نبل كساب ما أتيو هي وتف كساب ما أتيو نبرد زعنو نبرد سريع خاتم والسقا هي وتجن أي ملسيني مو نسلام بحبار كلنا وين سلام بين خوينات كنبل بشبر ريتران نعدم نزوع